ወንጌል ክሰብኪ ናቴ ራይ ድማ ወንጌላዊት ሙሃኔ ጎይታ ይባረክ እግዚአብሔር ይመስገን እጂ ክምስክረልኩም ዝደልኹ ነገር እንታዩ ዝሃለፈ ጊዜ አወር ህርባተ ሀደጋ ናይ መኪና አጋጥሙን ነይሩ እጂ ቅድሚኡ ግን ማለት እዩ ሶሉስ ማልቲ ሀደጋ ዘጋጠመኒ ሰንበት ለይቲ ብጣሚ ተስፋ ቆሪጸ ማለት እዩ እግዚአብሔር ሲ ከምዝ ምሳይ ዘየለ እንደገና ኢየሱስ ዝብሎስ ከንቱ ከምዝ ሆነ ማሲ ዝቃወሞ ብጣም ያለ አብ ለእለ ሰይጣን ይመብዛሕት እዩ ክቃወም ዝፈቱ ማለት እዩ እናስ በቃ ከምዝ ፊት ንፊት እዩ ነይሩ ትውግእ ማለት እዩ እንታዩ እቲ ኢየሱስ ትብልዮስ ዳማበይለዎ ነይሩ ማለት እዩ ድሓር ብጣሚ ክፃናና ኣይከኣልኩን ሽዑ ተስፊታወይ ንግሆ ደው ኢሉለይ ማለት እዩ ኣነ ድማ ኢለዮ ስራሕ ኣይትኸድ ንዲ ስራሕ ኣይከይድ ኣይፅሊ ኩሉ ኢለዮ ማለት እዩ በሊ ድሓን ኢሉ እሱ ድማ ስለ ዘይፈቱ ማለት እዩ ከይዱ ሕጂ እሱ ግምስ ከደ ካልእም ህዋት ከምኡ ማለት እዩ እቲ ነገራት ግን ኣይበርቲኡኒ ማለት እዩ መሲ እቲ ነገር ሲ እንዳገደደ እንዳገደደ ውዒሉ ሽዑ ወንጌል ሓይሊ ኣምላኽ እዩ ሰብ ዘይበፅሖ እግዚኣብሔር ግን ይበፅሕ ስለ ዝኾነ ሕጂ ዘፃናናኣኒ ዩቱብ ከፊተ መዝሙር ፍፁም ኣይከኣልኩን ማለት እዩ ሽዑ መፅ ገዛይ ሳሎን ትሕቲ ጠረጴዛስ መፅሓፍ ቅዱስ ረኺበ ሕጂ ነቲ መፅሓፍ ቅዱስ ስሕብ ኣቢለ ብጎይታ መንፈስ ማለት እዩ ሽዑ ሰዓት ይኣክል ብኢደ ሒዘ ማለት እዩ ነዚ ወንጌል ኣቦታተይ መይቶም እዮም ስለዚ እንኳን ዝርዮ ሽግር ሞት እንኳን ተመፀ ኣነ ካብዚ ወንጌል ንድሕር ኣይብኒየ ኢለ ኣዊጀ ማለት እዩ እቲ ኣዋጅ ደሞ ፍሉይ ዝኾነ እዩ በቃ ሰዓት ይኸውን ብጣዕሚ እልል ኢለ ኣዊጀ ተራእዩኒ ወንጌላዊት ኮይነ ንዓለም ወንጌል ክሰብኽ ማለት እዩ እሱ ድማ ረኣየ ኣይተርፍን እዩ ጎይታ ይባረኽ ድሕሪኡ ያ ሶሉስ ንጎ ተስኤ ናብ ስራሕ ክኸይድ ማለት እዩ ብብስክሌት ነይረ ዝኸይድ ሕጂ እቲ ዝኸዶ መንገዲ ከምዝ በረኻዩ ኩሉ ግዜ ብኡ መንገዲ እንዳዘመርኩ ከምዚ እንዳምለኩ ገለ እዩ ዝኸይድ ሽዑ ተስኤ እንዳኸድኩ ፍርቂ ሰዓት ዝኸውን ፅሑፍ በቃ ፅሑፍ እዩ እዚ ምን ኣይተፃሒፉለይ እዚ ምን ኣይተፃሒፉለይ ክንዲዚ ዓይነት ክብረት እዩ ዘለኒ እንዳበልኩ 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 ልካ ኣብቲ ስራሐ ክበፅሕ ቅሩብ ምስ ተረፈኒ ሕጂ ሓንቲ ሰበይቲ ኣነ ናብዚ ዝኸይድ እሳ ድማ በቲ ሓደ ወገንያ ትኸይድ ማለት እዩ ብስክሌት ድማ ስለ ዝኾነ ኣነ ኣብዚ ዘለኹ ኣብቲ ደንደስ እቲ ደንደስ ድማ ከምዚ ዓብዩ ነይሩ ሕጂ ኢደ ብመንፈስ ከለኹ መፅያ ነቲ ፋራደይ ብቅድሚት ጨፍለቃቶ ማለት እዩ ሕጂ ሽዑ ኣነ ወዲቐ መኪና ኣብ ጥቃይ ኣነ ኣብቲ ምድሪ ሽዑስ ገሪሙኒ ማለት እዩ ማለት ኣይሰንበድኩን ከምዚ ብመንፈስ ነይረ ጎይታ ይባረኽ ሕጂ ኣብቲ ወዲቐ ከለኹ እትዮም ኩሎም መኪና በቃ ጠጠው ኢሎም ፖሊስ ክንፅውእ ገለገለ ይብሉ ኣነ ግን ኣብኡ ተንበርኪኸ ዋይ ጎይታ ኢለ ኦኬ ቅድሚኡ እንታይ ኢለ እዮ ንጎይታ እስኻ በቃ ሰብ ንዘለዎ ኢኻ ተሻሩ ዝብል ነይሩኒ ማለት እዩ ሕጂ እግዚኣብሔር እሱ ክመልሰለ እዩ ደልዩ ማለት እዩ ጎይታ ይባረኽ ሰይጣን እንኳን ነገራት መንሽሙ እንተበለ ሽኡ ምስ ወደቅኩ ሕጂ ከምዚ ክርእ ናይ ባሃቂ ከምዚ ጎይታ ርእዮ ክብለኩም ኣይክእኒ ግን ብመንፈሰይ ዋው ኢለ በቃ ይሽሮነይ ለረድኤት በሰማያት እንደ እግዚኣብሔር ያለ ማንም የለም ያለ ጌታ ይባረክ ሁሉ ረዳት በምድር ነው ያለው ሁሉ ረዳት ወይ ቤት ነው ወይ ስራ ነው ወይ የሆነ ቦታ ነው ኢየሱስ ግን ሁሉ ቦታ ክብር ለኢየሱስ ይሁን ኢየሱስ ግን ሁሉ ቦታ ጌታ ይባረክ እና በጣም ለኔ በቃ ገረመኝ እግሬ ተመቶ አላወኩኝ ምን አላወኩኝ ምናምን እንዴ እንደዚህ ነው አንተ የምትጠብቀው አንተ ከሳትም ታወጣለህ ያልኩ ዘውኝ በቃ ከእግዚአብሔር ጋር ስደሰት ከዛ ሴትዮ አመጣችና እኔ አንቺ እንደዚህ ሰው ልትገይ ምናምን ምናምን ይሏታል ከዛ ዳህራይ ናብ ትግርኛ ተጋጌ ሕጂ እንታይ ኢላ ማለት እዩ እታ ሰበይቲ ወሪዳ ሽዋነ ኢለ ማለት እዩ ገሪሙኒ ነው ከምዚ ዝወደቅኩዎስ ከምዚ ሬሳ ገለ ኮይነ ማለት እዩ ሓይለ ይብለ ድሕሪኡ ኢለያ ንዕሞ ኢለያ ኣልዕልኒ ኢለያ መጀመርያ ምክንያቱም ክትሳይ ክእኒ ታሪመ ሕጂ ንእናይ ሞ ኣብ መኪና ኸ ኢለያ ኣብ መኪና ከድና ማለት እዩ ሕጂ እንታይ ትደልዩ ኢለያ
ኖ ፖሊስ እንደርመጽዩ ናት ፊሮሻይን ከወሰዱ ገረገለ ይለየ ኢላትን ማለት ሹአነ ቲአብስክሌት አብዚያ ቲአሰቤት በዚ መኪና ብዝ ስለዝነበረ እንታይ ለያ ንምታይ ግን ከምዚ ገርኪ ረግጽክኒ ለያ ድሃር እሽባይስነት ኢላትኒ ድህሪኡ ለያ እስኺ ኣይፈለጥክን እዝናቲ ኣምላኽ ርኢኽዮ ኣብ ሰማይ ኮይኑ ግን ይህልወኒ ስለዝነበረ ሹት ስገይሩኒ ስለዚ ለያ ንመንጃ ፍቃድካይ ትጨነቒ ንገላይ ትጨነቒ ንኣይ ምህረት ዝገበረለይ ንኣኸ ምህረት ገይረልክለኹ ኣብ ፅህኒ ገዛ ይብላ ማለት ሕጂ ምስ በፃሕኩ ገዛ ሕጂ መኪና ምስ ተሃርምካ ቀልጢፋ ይርዳእካን ዝበሃል ነገር ኣሎ ሕጂ ተስፊት ሓወይ ድማ እቱ ኢለስ ከምዝዕርፍ ክብል ኣብ ፅያት እንትያ ሰበይቲ ደው ኢሉ ሽዑ ይዛረብ ቃል ኣምላኽ ይነግረኒ ያው እሱ ድማ ኣሜን ኣሜን እንተዘይልካ ልስተ የብሉን ስለዚ ንኣኸ እኮ የዘዛርብ ንኣኸ የዘዛርብ እወ ተስፊት ሓወይ ግን እኮ መኪና ሓደጋ ኣጋጢሙኒ ኢለዮ ማለት እዩ ያ ድሓን ኣጆክ ስምረት ሃፍተይ ኢሉ ነጊረዮ ኪድበለ ኣነ ድማ ክፅሊ ኢሉኒ ሽዑ እግረይ ሓቢጡ ድሓን ነይሩ ግን ከምዚ ቆሲሉ ስለዝነበረ ስራሕ ክኸይድ ኣይክእልኒ ክራንክ ከፅሕፍ ኢለ ኩሉ ቀሊል ገረረ እዮ ሓንቲ ሽፓናያን ጎረቤታ ያላ ኣብ ፅህኒ ኢለያ ከተብፅሓኒ ባዕለይ ከይደ ማለት እዩ ሕጂ ኣብቲ ክራንከን ሃውስ ምስኣተኹ ሕጂ ኣብ ኤክስሬይ ምስተራይ ኣነብሎም እግረይ ጥራዩ ዝህመኒ ኖኖ ርእሰይ ድማ ይዞረኒ ጀሚሩ ማለት እዩ ሽዑ ኣብ ኤክስሬይ በቃ በዚ የገላብጡኒ በዚ የገላብጡኒ ሕጂ ኣነ እግረይ ይብል እሶም ክሳደይ ኮይኑ ማለት እዩ ሕጂ ነቲ ክሳደይ በቲ ሪኦም ደ ኣነ እግረይ ዝህመኒ ድሓር ምስ መፃኹ ኢሎምኒ ኣፅመኸ ተሲሩ እዩ ኢሎምኒ ማለት እዩ እንታይ እዩ ኣብዚ ዘሎ ኣፅመይ ሓንቲ ተሲራ ማለት እዩ ሽዑ ኣፅመኸ ተሰሩ ኖ ኣይተሰብረን ኣነ ንገዛ እዩ ዝኸይድ ኢሉ እዩ ኖ ተሰሩ ኣይተሰብረን ሽዑ ክብሎም ግን ከምዚ ናይ እምነት ገለ ከይኮነ ከምኡ ድማ ስለዝመሰለኒ ጥራ እዩ ሽዑ እያ ድሕሪኡ ኣብቲ ዶክተራት ተኣኪቦም ገለገለ ይርእዎ ነቲ ዝተሰኣልክዎ ኤክስሬይ ማለት ሽዑ ተስፊት ሓወይ ደው ኢለ ኣሎ ኣታ ተስፊት ሓወይ ኣፅመይ እንዲ ተሲሩ ስቂል ክብል ፀሊ ይስኺ ኣነ ቃል ነጊረኪ የብለኒ ኖኖ ፀሊ በጀኸ ተሰሩ ኢለየ ካልኦት ምሕዋት ጎይታ የሱስ ይባርኮም ደው ኢለ ብጣዕሚ በኺዮም ማለት እዩ ሕጂ ያ ኣነ ኣይተሰበርኩን ኢለዮም ነይ ተሰርኪ ኸ ፈርሽተይ ናይ ትገብርዮ ንዶች ነ ይርዳኣኒ እዩ ግን ኣይተሰበርኩን ኦኬ ሕጂ ወሲዶምኒ ማለት እዩ ነቲ ኮምፒተር ኣምፅኦም ስእሊ ኣርኦምኒ እቲ ሓንቲ ከምዚ ሞሊቓ ማለት እዩ ሽዑ ኣነ ግን ኣይተሰበርኩን ኢለዮም ሽዑ እንዲ እዚ ተሰርክለኺ ስለዚ መንሽሙ ኣብዚ ክትፀንሀኺ ክትከደየ ትኽእልን ምክንያቱም ኣብዚ ነርቭ ክሪኢ ኣለና ገሌሎም ሽዑ እዚ በዚ ገይሮም ቀልጢፎም ኣሲሮምኒ ማለት እዩ በክሳደይ ማለት እዩ እዚ ገይሮም ኣሲሮምለይ ሕጂ ምሳና ክትፀንሀኺ እዚ ከይተውፅ እዮ ገለ ነገር ስጋብ ንገብር ገሌሎም ሽዑ ኣነ ድማ በቃ ስለዘፀልዩለይ ይፈልጥ እየ ሾን ከም ዝተፈወስኩ ማለት እዩ ቅድሚ ሕጅም ናይ ሎሚ 9 ዓመት ኤፒሊፕሲ ተባሂለ ንፓስተር ሰመራ ኣምባሳጀር ሓወይ ኩሎም በኺዮም ሽንሹ እቲ መንሽም ተቐይሩ ማለት እዩ እቲ ሪዛልት ተቐይሩ ወፂአ ኣለኹ ደቀ የእቢ ንጎይታ ድማ የገልግል ማለት ስለዚ ኣሜን ሕጂ መፅአ ምስ በልኩም ሕጅም ከም ዝፈወሰኒ ጎይታስ ኣሚን እየ ማለት እዩ ሽዑ ኣርኦምኒ ደጊሞም ተደንጊ ሰንቢዶም ማለት እዩ ኣልስ ኦኬ እዩ ዘሎ ኢሎምኒ ያ ኦኬዩ ኢለዮም ሽዑ ስርስራ ኣቢሎም ኪድ ገዛኺ በቃ ኢሎምኒ ምነስ ክብሎም የለን ኢሎምኒ ጎይታ ይባረኽ ሽዑ እንታይ ኮይኑ እግረይ ግን ሓቢጡ እቲ ዝተሃረመ ማለት እዩ ክኸይድ ስለዘይከኣልኩ ግን እንድሕር ፀኒሐ ናይ እግረይ ድማ ካልእ መዘዝ ከየምፅብለ ኢለ ወፅቅ ብምንታይ ግን ክኸይድ ማለት እዩ ሽዑ ሓደ ዊልቸር ዝሓዘ ሰብ ነይሩ ኣነ ከብፅሓኪ የኢሉና ኣብፅሁኒ ያ መርሲ ገለ ተሸኪሞም ንገዛ ኣብፅሖምኒ ድሕሪኡ ጎይታ ይባረኽ ተፈዊሰ መዓስ ነይሩ ዳርጋ ሕጂ ሰለስተ ወርሒ ቀሪቡ እግዚኣብሔር ፈዊሱኒ ብድሕሪኡ እታ ሰበይቲ ማለት እዩ ነፅያ ገዛና ብሉ መንገለ ሒዛ ሕጂ ተኽሊ ሓቲትዋ ከመይ ነይሩ ኢልዋ ሕጂ ላቶ 4 ዓመት በቲ ቦታ የ ዘዊረ መኪና
በማዓልት ድማ 4 ሻይ ዝማላለስ ምክንያቱም ደቀ ኪንደርጋርደን ስለዘብጽ እንደገና ሳድማ ትክክለኛ መንገድ ያትኸይድኔራ አነ በትሰዓት ስለምንታይ ካብዝናብ ዝከይደ አይፈለጥኩን እና ሳግን ቡሽ ጣብጣም ሽታርክ ሰበይቲያ እትናታ ሽታርክ እምነት አድሄንዋ ኢላቶ እጅ ብስክሌት ክትገዝ አለ ከምዝ ብዙ ፈርሽ ብሮክን ጌራትን ኔራ ሽኡ ጠሊማ ማለት እጅ ምሰህረቀትኒ እምቦ ክኸሳ ክሰስ እያገለሎምኒ ሃቆሜም ክኸሳ ክሓስብ ከለኹ ድህሪኡ ሂሙ መሲ ዋ ተሰሚኡኒ ሽኡ ደዊ ለላ ፅባሕ መንሲ ስምኒ ኢለያ ንምህረት ዝገበር ኩልኪ ንኣኺላ ኣይኮነን ብስክሌት ውሰድዩ ገንዘብ ውሰድዩ ናተይ ኣምላኽ ግን ነፃ ውፅኡኒ ኢለ ይሄው ኣብ ቅድሚኹም ጎይታ ምህረት ገይሩለይ ማለት እዩ። እግዚአብሔር ይመስገን። ስለዚ እነዚ ድማ ክልተ መዓልትም ኣሰርኩን ጌታ ፈዊሱኒ ኣብ ቅድሚኹም ኣለኹ ሰለስተ ግዜ